ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀት ሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ቀዳም መበል ሓምሻይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሻድሻይ ክፋል ሒዘ መጺአ ኣለኹ። ክቡራት ሰማዕቲ፣ ንመዘኻኸሪ እምበኣር ካብ ዝሓለፈ ክፋል ውሕድ ከዘኻኽረኩም እየ። ኣነ ድየ ጭንቀት ገይረልካ ማዕረገይ? ገዛኻ ትጸልኦ ዘለኻ ካብ ዘንከይ ድዩ? ድሓን እንታይ እሞ ክገብር ኣንታ ማዕረገይ? ኩሉ ግዜ ጭንቀት ኮንክኒ ኣይበልኩን፣ ግን ነገራት ብሕማቕ ጥራይ ትርድእዮም ኣለኺ። ስለምንታይ ኣይትብልን ኣለኺ? ቲማር፣ ጠባይኪ ኣይከም ቀደምክን። ስራሕ ውዒለ ንእሽተይ መግቢ ሰሪሕክለይ እንተጸናሕክስ እንታይ ይጎድለኪ? ዋእ፣ ደይ ሎሚ ደይ ሰራሕኩልካስ ኣንታ ኣእምሮ ክንድዚ ትዛረብ? ኡፍ፣ ምሳኸሲ። ዝሓዘታ ኩላሶ ናብ መኣዲ ደርብያ ካብኡ ረሓቐት። ቢቢ ኣየቀባጠረላን። ሄርሞን ሞባይል ኣልዒላ ናብ ዶክተር ሻም ደወለት። ኩሉ ዝመጽኣ ዝነበረ ጸገም ምቕያር ጠባይ ናይ ማዕረግን ምስ ዘይምውላዳ ስለ ዘተኣሳሰረቶ፣ እቲ ምስ ዶክተር ሻም ዝህልዋ ርክብ ዝያዳ ኣቓልቦ ሂባቶ ነይራ። ምኽንያቱ ብሕክምና ረድኤት ክትረክብ ቀንዲ ትጽቢታ እዩ። ገና ካብ ዓይኑ ከይተኸወለት እንከላ ሞባይላ ክትድውል ስለ ዝረኣያ፣ ዶክተር ሻም ማዕረግ ክድውል ምስ ረኣዮ ቀይሕ ምልክት ገይሩ ዓጽዩ፣ ኣብ ጸጋመይቲ ጅብኡ ሃሰስ ኢሉ ሓንቲ ደቃቕ ከኒና ኣውጺኡ ኣብታ ሄርሞን ትሰትየላ ዝነበረት ቢኬራ ኣእተዋ። ሄርሞን ካብ ሽቓቕ ምስ ነብሳ ተላዚባ ተመልሰት። ኣብ ዝነበረታ ሴዳ ኮፍ ኢላ ድማ ዕላላ ቀጸለት። ኣብዚ ኢና በጺሕና ነይርና። ዝቕጽል መበል ሻድሻይ ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄርሞን ካብ ሽቓቕ ምስ ተመልሰት፣ ካብቲ ዝቐድሐቶ ማይ ኣይሰተየትን። ዶክተር ሻም ዘይምስታያ ስለ ዘሰከፎ ደጋጊሙ ናቱ ቢኬሪ ምስ ኣፉ እንዳሓወሰ ክትሰቲ ይዕድማ ነይሩ። ሄርሞን ስተይ ዝብል ሕቶ ምስ በዝሓ ኣሰኪፍዋ፣ ጎረሮኣ ከይነቐጸ ንስለ ምስታይ ቢኬሪ ኣልዒላ ክልተ ግዜ ምዒጓ ቢኬሪ ኣብ ጣውላ ኣቐመጠቶ። ዶክተር ሻም ዝመልኮ ሞይኡ ስለ ዝኾነ ክትምዑግ ምስ ረኣያ ከይወደቐት ተቐላጢፉ ካብቲ ገዛ ከውጽኣ ከም ዘለዎ ስለ ዝፈልጥ፣ የዒንታ ክፈዙ ምስ ተዓዘበ ንዕናይ ኢሉ ሒዝዋ ወጸ። ኣብ መኪንኡ እውን ሰቐላ። ንሄርሞን ምሉእ ብምሉእ ይፍለጥ ኣይነበረን። ርእሳ ክዘራ ከሎ ድምጺ ናይ ዶክተር ብሃሳስ ኣብ እዝና ዝበጽሕ ነይሩ። ካብ ውሽጢ ካፈ ወጺኣ ናብ መኪና ክትስቀል ከላ፣ ኣብ ርእሳ ዓቢ ጾር ተሰኪማ ከም ዘላ ነብሳ ከቢዳታ ሰንከልከል በለት። ዶክተር ሻም ንዓኣ ሰቒሉ መኪንኡ ኣተሲኡ ንገዝኡ ተበገሰ። ሄርሞን ድሕሪ እተን ኣብ ነብሳ ዘእተወተን ክልተ ማዕጓ ፈጺሙ ክርዳእ ኣይከኣለን። ሓንቲ ቃል እውን ኣየውጸትን። ገለ ደቓይቕ ምስ ተጓዕዙ ምሉእ ብምሉእ እውን ኣጥፈአት። ናበይ ትኸይድ ነይራ? ኣበይ በጺሓ ኣላ? ክትፈልጥ ተጸገመት። ዶክተር ሻም ኣብ ከምኡ ደረጃ ከም ዝበጽሐት ብጎቦ ዓይኑ ምስ ረኣያ፣ ከም ዝተዳኸመት ምስ ፈለጠን ገጹ ፍሽኽታ መለኦ። ሞባይሉ ኣውጺኡ ንሄርሞን ሰኣላ። መኪንኡ ፓርክ ገይሩ ናይ ማዕረግ ቴሌፎን ክደሊ ጀመረ። ቴሌፎን ናይ ማዕረግ ብዋትስኣፕ ምስ ረኣዮ፣ ነዊሕ ግዜ ከም ዘይተጠቀመ እዩ ዘርእዮ ነይሩ። ብመሰንጀር ክሰደሉ ስም ናይ ማዕረግ ጸሓፈ። መሰንጀር ናይ ማዕረግ እውን ቀልጢፋ መጺኣቶ። እታ ዝሰኣላ ስእሊ ናብ ማዕረግ ክሰዳ ወሲኑ እኳ እንተነበረ፣ ይህወኽ ከም ዘሎ ተረዲእዎ ግን ስእሊ ካብ ምስዳድ ኣቋሪጹ መኪንኡ ኣልዒሉ ንገዝኡ ተበገሰ። ኣብ ገዝኡ መኪንኡ ንውሽጢ የእትዩ ንሄርሞን ተሰኪምዋ ኣብ መደቀሲ ክፍሊ ኣብጽሓ። ነታ ኩሉ ዘይትርእን ዘይትሰምዕን ዝነበረት ሄርሞን ጥምት ኣቢሉ ብልቡ ደንጊጽላ። ሕልንኡ እውን ክወቕሶ ጀሚሩ። ግን ዓመት ምሉእ ብማዕረግ ደም ነቢዑ እዩ። ካብ ኩሉ ፈታዊኡ ብሰንኪ ማዕረግ ተነጺሉ፣ ተነጺጉ እዩ። ኣብታ ዝነብረላ ዝነበረ ከተማ ዝነብሮ ክብሪ እውን ሓንሳብን ንሓዋሩን ተደምሲሱ እዩ። ኩለን ዝፈትውኦ ዝነበራ ደቂ ኣንስትዮ በቲ ዘርኣዮ ጭካነ ፈንፊነንኦ እየን። ስለዚ ሕንኡ ክፈዲ ንማዕረግ ብሰበይቱ እዩ ክቐትሎ ዝኽእል። ኩሉ ኣብቲ ዓመት ዘሕለፎ ሽግር ምስ ዘከሮ ሕርቃኑ ገንፊሉ፣ ጭካኔኡ እውን ጥርዚ በጺሑ። ክዳውንቲ ናይ ሄርሞን ገፊፉ ንሄርሞን ጥራሕ ኣትረፋ። ንሱ እውን ክዳውንቱ ኣውጺኡ ደርበዮ። ተቐዳዲሙ ኣብ ርክብ ኣይኣተወን። ነብሲ ሄርሞን ኣብ ዓራት ኮፍ ኢሉ ጥምት ምስ ኣበሎ፣ ኣድናቖቱ ንውሽጡ ፈሰሰ። ሞባይሉ ኣልዒሉ ደጊሙ ክልተ ስእሊ ወሰደ። ንሳ ልክዕ ከም ምውቲ ኮይና ምስኡ ርክብ ክትገብር ዝፈጥረሉ ስምዒት ዋላ እኳ ኣይሃልዎ፣ እተን ዝደለየን ዘርኢ ግን ናብ ማህፀን ሄርሞን ክሕውሰን ነይርዎ። ነብሱ ኣራሳሲኑ ድማ ጭካኔኡ ኣብ ርእሲ እቲ በዲልኒ ኢሉ ዝሓስቦ ማዕረግ ዘይኮነስ ኣብ ርእሲ እታ ንጽህቲ ሰብ ሄርሞን ፈጸሞ። ጎንጽክሲ ከመይ ኢሉ ወዲኡኪ? ብርሃን ክህዲምክዮ ብርሃን ክንስኺ በኸይብሎኒ ክሰዓር ደምቀ ሞራል ክደኺሙ ክሃድም ሓቦኺ። ማዕረግ ገዝኡ ብእዋኑ እዩ ኣትዩ። ከም ኩሉ ግዜ ብርሃን ገዝኡ ዝኾነት ሄርሞን ኣይጸንሐቶን ግዲ ኮይና ገዝኡ ጸላም ኮይኑ ተሰምዖ። ካብ መዓስ ተመሲሉ ናብ ሞባይላ ደጋጊሙ ደወለላ። ኣይተቐበለቶን። ከም ኩሉ ግዜ ብጽቡቕ ኣይሓሰቦን። ሞባይላ ደዊላ ትዕጾ ስለ ዝነበረት ክትቅበሎ ከም ዘይደለየት እዩ ንዕኡ ተረዲእዎ። ምናልባት ከይተቐበለቶ ስቕ ተትብል እንታይ ኣጋጢምዋ ኢሉ ምተሻቐለ። ቴሌፎን ግን ትዕጾ እያ ነይራ። ማዕረግ ባዕላ ትዓጽዎ ዘላ እዩ ዝመስሎ። ብሕርቃን ሞባይሉ ዓጽዩ ናብ ጅቡኡ የእትዩ እንደገና ካብ ገዝኡ ንደገ ወጸ። ኣብታ ከም ማስየላ ጀሚሩ ዝነበረ ባር ከይዱ ቢራ ኣዚዙ በይኑ ኮፍ ኢሉ ምስ ቢርኡ ተቓለሰ። ጭንቀቱ ሰማይ ዓሪጉ። ኩሉ ህይወቱ ተመሊሱ ዘከሮ። ካብ ዝኽትምንኡ ጀሚሩ ኣተዓባብዩ፣ ሞት ኣዲኡ፣ ፍቕራዊ ጉዕዞኡ ኩሉ ኣብ ርእሱ ተደራደረ። ዓቕሉ ጻበበ። ሽንቲ ከይመጽኦ ንሽቓቕ ተመላለሰ። ቢራ እውን ደጋገመ። ኮኾብ ኣብ ዓይኑ ቅጅል በለቶ። ህይወታ ዶ ከሕልፋ ዝብል ሰይጣናዊ ሓሳብ እውን ተሳእሎ። ካብ ንኮኾብ ምቕታል ንነብሱ ምቕታል ከም ዝሓይሽ ገና ካብ ሸይጣናዊ ሓሳብ ከይተገላገለ ኣብ ምርጫታት ጸላም ኣተወ። ሃንደበት ይርእይዎ። ኣብ ፊቱ ሓደ ወዲ በይኑ ኮፍ ኢሉ እቲ ዋጭዋጭታ ናይቲ ባር ከይገደሶ ወረቐትን ብርዕን ሒዙ በቲ ሽጋራ በቲ ቢራ እንዳጨለጠ ክጽሕፍ ምስ ረኣዮ ኣርባዕተ ቢራ በጺሑ ረሲኑ እውን ስለ ዝነበረ ካብ ዝነበሮ ኮፍ መበሊ ተሲኡ ናብቲ ዝጽሕፍ ዝነበረ ወዲ ሰጎመ። ሄይ፣ ምሳኻ ዶ ኮፍ ክብል? ፍቀድ ድዩ? ሰላም ኣይበሎን። ትኽ ኢሉ ምስኡ ኮፍ ክብል ሕቶ ኣቕረበሉ። ክጽሕፍ ዝጸንሐ ወዲ እውን ብሕማቕ ገጽ ኣይጠመቶን። ኮፍ ክብል ኣፍቂዱሉ እዩ። ሒዝዋ ዝጸንሐ ጥራዝ ዓጺፉ ፒሮ ኣብ ጨጉሪ ርእሱ ቀርቂሩ ካብቲ ኣብ ጣውላ ዝነበረ ቢራ ዘለዎ ፈቲሹ ካብ ፍርቂ ከየቋረጸ ኣንቃዕሪሩ ጠምጠም ኢሉ ወዲኡ ካልእ ሓድሽ ቢራ ተኸፊቱሉ ስለ ዝነበረ ንዕኡ ክሰቲ ጀመረ። ማዕርግ እውን ሒዝዋ ዝመጸ ቢራ ጸንቂቑ ኢዱ ምልክት ገይሩ ካልእ ጥርሙዝ ክመጾ ኣዘዘ። ቅድሚ ሕጂ ግን ኣብ ገለ ይፈልጠካ እየ መስለኒ። ሓቀይ ዶ? ማዕረግ መእተዊ ዘረባ እንተኾነ እምበር ርእይዎ ኣይፈልጥን እዩ። እንዴ? ኣብ ገለ ተራኺብና ንኸውን ኢና ወይ ድማ ኣብዚ ገዛ ቀጻሊ መጽየ። ኦኬ፣ ደሓን ብዝኾነ ኣነ ማዕረግ እየ ዝበሃል፣ ንስኻ ኸ? ኣነ ድማ ቶማስ። ጽቡቕ ሌላ። ግርም፣ ሌላ ጽቡቕ እዩ። ሰብ ኣበይ ይፈልጦ ኣይበሃልን እዩ። ምስዚ ዋጭዋጭታ ክትጽሕፍ ግን ከመይ ገይሩ ጥዕመካ? ኣይትርበሽን? ኣይ፣ ደሓን እዩ። ለሚደዮ ግዲ ኮይነ ብዙሕ ኣይርበሽን እየ። ጸሓፋይ ኢኻ ሓቀይ? እወ፣ ጽቡቕ ኣለኻ፣ ጽሕፍ እየ። ከምዚ ታሪኽ ገለ ማለት ድዩ? ጽቡቕ ኣለኻ። ባዮግራፊ ናይ ሰባት ምንባብን ምጽሓፍን ደስ እዩ ዝብለኒ። እሞ ናተይ ታሪኽ ዶ ክነግረካ? ትጸልኦ ዶ? ማለት ከምዚ ቁሩብ ዕረ ዘለዎ ዛንታ እዩ። ትስኑ ዶ? ንዓይ መዘከርታ ኮነኒ፣ ንዓኻ እውን ጽቡቕ እዩ። ዋው፣ ደስ እንዳበለኒ። እንታይ ዓይነት ዛንታ እዩ? ሓቀኛ ዛንታ ድዩ? ሓቀኛ ጥራይ። ኣነ እኮ እየ ዋንኡ፣ ባዕለይ እኮ እየ ነግረካ። ማዕረግ ኩሉ ሓቂ ውሽጡ ዘዕልሎ ሰብ፣ እቲ ፍታ ጣውላ ብርዒ ሒዙ ዝነበረ ሰብ ክኸውን ከም ዝኽእል ግዲ ተሰቂርዎ፣ ዛንትኡ ቅድሚ ምማቱ ናብ ሰብ በጺሑ ክንበበሉ ኣብታ ሰዓት ሓሲብዎ፣ ሽዑን ንሽዑን እውን ተሃንጢዎ። መስተ ዝተሓወሶ ርእሲ ትኽክል ክሓስብ ኣይከኣለን። በቃ፣ ንኹሉ ብሓንሳብ ክረኽቦን ክገብሮን እዩ ዝደሊ ነይሩ። ካብቲ ዘጋጠሞ ጸገማት ምስጢሩ ንዓይን ንመቕረተን ኢሉ ከየትረፈ ኩሉ ክነግሮ ኣብታ ሰዓት ተዳለወ። ጸሓፋይ ድማ ካብ ጨጉሪ ርእሱ ፒሮ ኣውጺኡ ጥራዝ ኣዋዲዱ ክሰምዕ ጀመረ። ማዕረግ ዛንትኡ ፈለመ። ክዛረብ ከሎ ንቶማስ ንጹር ስለ ዘይስምዖ፣ ኣብቲ ሙዚቃ ዘይብሉ ኣብ ውሽጢ ከይዶም ከዕልሉ ቶማስ መሪሕዎ ናብ ሳሎን ኣተወ። ኣብ ናይ ክልቲኦም ሳሎን ኮፍ ኢሎም ዕላሎም ጀመሩ። እንታይ መሲልካ ቶማስ ሓወይ? ህይወት ብቲዮሪ ክትፈልጣን ኣብ ባሕሪ ናብራ ኣቲኻ ክትነብራን ትፈላለያ። ማዕረግ ከመይ ማለት? እወ፣ ኣነ ለባም ሰብ እየ ነይረ። ኣለካ ምሽ? ኩሉ ናይ ህይወት ምንባር ብመጽሓፍቲ፣ ብምስማዕ፣ ብፊልምታት ዝፈለጥክዎ ስለ ዝመስለኒ፣ ንብዙሓት ሰባት ዕዉታት ክኾኑ መኻሪ፣ ሓጋዚ፣ ተስፋ ወሃቢ፣ ኩሉ ነገር ተረዲእኒ ዘረድእ ከም ዝነበርኩ ንነብሰይ ይዝክራ። ደሓር ግን እቶም ፈሊጠዮም ኢለ ከይኣተኽዎም ከለኹ ዝመኽረሎምን ዝንዕቖምን ዝነበርኩ ናይዛ ምድሪ ሽግራት ኣብ ነብሰይ ምስ በጽሑ ክጻወሮ ኣይከኣልኩን። ብላሽ ሰብ ተቐይረ። ኣብ ህይወተይ ሰብ ክብድል ዘይደሊ ዝነበርኩ መዓት ሰብ በዲለ። ሰራቒ ምዃን ዘይብርሃኒ፣ ሓሳዊ እውን ዝጸልእ ዝነበርኩ ኩሉ ኣነ ኮይነዮ። በቃ፣ ጸላም ህይወት ምጻር ስኢነዮ። ይነብሮ ግን ኣለኹ። ኦ፣ ሶሪ። ፍቓደኛ እንተኾንካ ዝርዝር ኣቢልካ በዓለኒ። ጸገምካ ዝተሓላለኸ እዩ ዝመስል። ብጣዕሚ ህይወተይ ኣብ ጸበባ ኣትያ ኣላ። ኩሉ ነገር ንዓይ ኣብዚ እዋን ከቢድ እዩ። ዋላ ሓንቲ ዓቕሚ የብለይን ዝኾነ ክኸውንን ክገብርን። ትፈልጥ፣ ተስፋ ቆሪጸ። ህይወት እያ መስለኒ ትሕመቐኒ ደላስ ክደንን ጀሚረ። ሄርሞነይ ትብደል ሰብ ኣይኮነትን። ኣታ ኣነ በዲለያ። ሄርሞን ከመይ መሲላትካ? ከምዚ ናይ ብሓቂ ሰብ እያ። ናይ መወዳእታ ንሰብ ዝተፈጥረት ሰብ። ክፋእ ግብሪ የብላን። ውሽጣ ንዝኾነ ሕማቕ ዝኸውን ቦታ የብሉን። ኩሉ ነብሳ እኮ እያ ፍቕሪ። ቶማስ፣ ኩሉ ነብሳ ፍቕሪ። ማዕረግ ግን ሕማቕ ሰብ ኮይነ ሕማቕ ቀይረያ። ጸሓፋ እዚኣ። ሄርሞን ማለት ንዓይ በዓልቲ ቤት እያ። 6 ዓመት ብሓንሳብ ጸኒሕና ግን ኣይወለድናን። ውላድ የብልናን። እዚኣ ኣስምረላ ቀንዲ። ኮኸብ ናይ መጀመርታ ብዓይኒ ፍቕሪ ኣብ ውሽጢ ልበይ ዝሰፈረት እሞ ጽልል ዝበልኩላ ጓል እያ። እንታይ ዓይነት ሰብ እያ ክገልጻ ይጽገም እየ። ንሳ እውን ሕማቕ ሰብ ከም ዘይኮነት ግን ኣጸቢቑ ይርድኣኒ እዩ። ክሳብ ሕጂ ኣብ ውሽጠይ ቦታ ኣለዋ። ምስክነይቲ ኮኸብ። ህይወት ኣሕሚቓታ እያ። ሓንቲ ግዜ ኣብ ህይወታ ጌጋ ምርጫ፣ ጌጋ ውሳነ ወሲዳ ኩሉ ህይወታ ተበላሽዩ። ደኒና፣ ኣለካ ምሽ? ኣምላኽ ንጽህቲ ግን ከኣ ዘዋር ዓይኒ ገይሩ ግዲ ፈጢርዋ ምስ ረኣየቶ ወዲኡ ፍቕሪ ዝሕዛ ነይሩ። ደሓር ከም ዝነገረትኒ ናተይ ፍቕሪ ከም ዘለዋ ኣረጋጊጻ። ውሽጠይ ሕውስውስ ዝበለ ስምዒት ኣለዎ። ንሄርሞን ብልቢ ከም ዘፍቅራ ይመስለኒ እሞ፣ ኮኸብ ድማ ካብ ዝኽሪ ሓሳባተይ ኣይትእለን እያ። ኣብዘን ዝሓለፋ መዓልታት ግን ኮኸብ ተጻዊታትለይ እያ። ኣጋግያትኒ፣ ካባይ ውለድ ኢላትኒ፣ ንሄርሞነይ ጠሊመያ። ቶማስ ሓወይ፣ ሕውስውስ ዶ ኢልካ? በቃ ከምኡ እዩ። በቃ ከምኡ እዩ እቲ ዛንታ። ሕውስውስውስውስ ዝበለ በቃ፣ ዋላ ክገልጾ እየ ዘይክእል። ማዕርግ ዘረብኡ ኣቋረጸ። ቶማስ እቲ ዝሰምዖ ዝነበረ ዛንታ ሕልኽላኽ ምዃኑ ተረዲእዎ፣ ካልእ መዓልቲ ፈልዮም ጽቡቕ ገይሮም ክዕልሉ ምስ ማዕርግ ተረዳዲኦም ቴሌፎን ተለዋዊጦም ካብቲ ባር ወጺኦም ቶማስ ብመኪንኡ ገይሩ ኣብ ገዝኡ ኣብጺሕዎ ንገዝኡ ከደ። ማዕርግ ንገዝኡ ምስ ኣተወ ሄርሞን ኣይጸንሐቶን። ሞባይል ኣልዒሉ ናብ ሄርሞን ደጋጊሙ ደወለ። ናይ ሄርሞን ቴሌፎን ሕጂ እውን ትዕጾ ነይራ። ሓሪቑ ካብ ዝነበሮ ተሲኡ ደጋጊሙ ክድውል እንዳበለ መልእኽቲ ብዋትሳፕ ከም ዝመጾ ምልክት ገበረት። ኣብ ዲቕ ዝበለ ባር ከም ዘላ ዘረድእ ሙዚቃ ዝነበሮ ቪድዮ እዩ መጺእዎ። ዶክተር ሻሚ ንሄርሞን ኣብ ዓራት ገዲፍዋ ናብ ሓደ ባር ከይዱ ንማዕርግ መታን ከሕርቕ ስእሊ ናይቲ ባር ሰዲድሉ። መን? እቲ ጨካን ዶክተር ሻም። ማዕርግ ግን እዚ ኩሉ ስለ ዘይፈልጥ ናተይ ንዕቀት እዩ ከም ዝገብራ ዘሎ ኢሉ ብሕርቃን እታ ኣብ ገዝኦም ዝነበረት ዓባይ ቬትሮ ስእሊ ብእግሩ ቀሊዑ ሰይሩ ናብ መሬት ኣውደቓ። መሬት ወጊሑ ሄርሞን ተበራቢራ ክትስእ ተበለት ነብሳ ከቢድዋ ኢዳ ንድሕሪኣ ሰዲዳ ንማዕርግ ክትረክብ ሃሰስ ተበለት። ማዕርግ ኣይኮነን ካልእ ሰብ እውን ኣብ ጎና ኣይነበረን። ተገምጢላ እንተረኣየት እውን ተኸዲናቶ ዝነበረት ኮበርታ ኣይትፈልጦን እያ። የማን ጸጋም ጠሚታ ኣብ መደቀሲኣ ክፍሊ ዘይኮነትሲ ኣብ ዘይትፈልጦ ኣዝዩ ምዕሩግ ክፍሊ ከም ዝደቀሰት ተረዲእዋ። ብስንባደ ከቢድዋ ዝጸንሐ ነብሳ ከይገደሳ ብድድ ኢላ ተሰአት። ነብሳ ጠመተቶ። ክዳን ኣይነበራን። ተቐላጢፋ ክዳና ለበሰት። ኣበይ ነይራ ክትፈልጥ ካብቲ መደቀሲ ክፍሊ ወጺኣ ናብ ሳሎን ሰጎመት። ሰብ እውን ኣይረኸበትን። የማን ጸጋም ክትርኢ ግልጽልጽ በለት። ቅድሚ እታ መዓልቲ ኣበይ ነይራ ክትዝክር እውን ተቓለሰት። ኩሉ ነገር ሕውስውስ በላ። ንድሕሪኣ ጥውይ ኢላ ናብ መንደቕ ምስ ጠመተት፣ ኣብ መንደቕ ስእሊ ናይ ሻም ረኣየቶ። ብስንባደ ብጉያ ናብ መደቀሲ ክፍሊ ተመልሰት። ሻም ደልያ ሰኣነቶ። እንደገና ናብ ሳሎን ተመልሰት። ንእሽተይ ናይ ፊዮሪ ባዞ ኣልዒላ ነታ ስእሊ ሰበረታ። ዓቕላ ጸቢብዋ። ጉያ ወሲኻ ኩሉ ኣብቲ ገዛ ዝነበረ ክፍልታት ፈተሸቶ። ዝዓበየ ማዕጾ ክትከፍት እውን ፈተነት። ምኽፋት ኣብይዋ። መጋረጃ ምስ ኣለየቶ፣ ዶክተር ሻም ኣብ ካንሸሎ ካብ መኪንኡ ወሪዱ ሰንከልከል እንዳበለ ናብኣ ክስጉም ምስ ተዓዘበት፣ ጉያ ወሲኻ ንኽሽነ ኣትያ ካራ ኣብ ኢዳ ሒዛ ብድሕሪ ማዕጾ ተሓቢኣ ክኣቱ እሞ ካራ ክተእትወሉ ተጸበየት። ኣብታ ሰዓት ዝኾነ ክትሓስብ ዓቕሚ ኣይነበራን። ስእሉ ምስ ረኣየት ኩሉ ዘኪራቶ እያ። ኣብ ቅድሚ እታ መዓልቲ ምስኡ ነይራ እያ። ድሕሪ ካብ ሽቓቕ ምምላሳ ዝነበረ ፍጻሜ ኣብ ርእሳ ክትዝክሮ ፈቲና ፍጹም ምዝካር ኣበያ። ሻም ኣብ ነብሳ ሕማቕ ከም ዝገበረ ስለ ዝተረድኣ ክትቀትሎ ጥራይ ነይርዋ። ውሳኔኣ ንሱ ነይሩ። ዶክተር ሻም ማዕጾ ከፊቱ ንውሽጢ ገዛ ምስ ኣተወ፣ ብድሕሪ ማዕጾ ተሓቢኣ ጸኒሓ ኣብ ኢዳ ኣትሪራ ሒዛታ ዝነበረት ካራ ኣብ ከብዱ ደርገመትሉ። ዶክተር ሻም ደም ከፍስስ ከሎ ቀልጢፉ ግን ኣይወደቐን። ጅብኡ ፈቲሻ መፍትሕ ማዕጾን ሞባይላን ረኸበተን። ብደገ ዓጽያቶ ሞባይል ሒዛ ጉያ ወሲኻ ካብቲ ካንሸሎ ወጺኣ ንገዝኣ ተዓዘረት። ዓለም ኩኒ ዓለም፣ ዓለም ብዓባያ። ሄርሞን ብፍርሒ ነብሳ ፈጥፈጥ እንዳበለ ማዕጾ ናይ ገዝኣ ብሓይሊ ጋምጋም ኣበለቶ። ማዕረግ ከይደቀሰ ስለ ዝሓደረ ኣብ ሳሎን ደቂሱ ጸኒሑ ብር ኢሉ ተሲኡ ማዕጾ ከፊቱ እንተረኣያ፣ ንሳ ከይተዛረበት ንውሽጢ ገዛ ኣትያ ቀልጢፋ ነቲ ማዕጾ ዓጸወቶ። ንሱ እውን ኣይተገደሰላን። ናብ ሳሎን ተመሊሱ ኮፍ በለ። ኣብ ኢዳ ደም ነይርዋ። ብጉያ ኸይዳ ኣብ ሕቑፊ ማዕረግ ተሸጎጠት። ማዕረግ ጨጉሪ ርእሳ ፋሕ ኢሉ ምስ ረኣዮ፣ ምስቲ ነብሳ ፈጥፈጥ ዝብል ዝነበረ ሕማቕ ነገር ከም ዘጋጠማ ክርዳእ ኣይተጸገመን። ነቲ ኣብ ኢዳ ዝነበረ ደም ርእዩ ብድድ ኢሉ ተስአ። ዋእ ሄርሞን፣ እንታይ ኮንኪ? እንታይ እዚ ደም? ኣበይ ሓዲርኪ? እንድዒ፣ ኣበይ ሓዲረ ኣይፈልጥን እየ ማዕርገይ። ዋእ፣ እንታይ ዘረብ ዘለኺ? እንታይ ማለት እዩ ኣበይ ሓዲረ ኣይፈልጥን እየ? እንታይ እዚ ደም ጥራይ ንገርኒ፣ እንታይ ኣጋጢሙኪ? እንድዒ እታ ማዕርገይ፣ እንታይ ኣጋጢሙኒ ኣይፈልጥን እኮ ኢለካ፣ ኣይሰማዕካንን እንዲኻ? ዋእ፣ ሰሚዐኪ እምበረይ። ትማሊ ምስ መን ኣምሲኺ? ማዕርገይ፣ ንዓሞ ኮፍ በል ክነግረካ እየ። ትማሊ ቆጸራ ኣለኒ ምሽ ኢለካ። ነቲ ክሕግዘኒ ዝበልክዎ ዶክተር ሻም ከኣ ከይደ ረኺበዮ ነይረ። ግን እንታይ ከም ዝኾንኩ እንድዒ ኣይፈልጥን እየ፣ ናበይ ከይደ እንድዒ። ዋእ፣ እንታይ ክትብልኒ ዘለኺ? ማዕረግ ብሓንሳብ ነብሱ በረድ ኮነ። ብዙሕ ጥርጣረ እውን ኣብ ርእሱ ተመላለሰ። እሞ እንታይ ኮይኑ እሱ እስከ ንገርኒ። እንድዒ በቃ፣ ሕጂ ንግሆ ተተሳእኹ ግን ኣብ ገዝኡ ጸኒሐ። እንታይ ገይርኒ ኣይፈልጥን እየ። ምሽ? ዓሚጸኪ ድዩ? እንድዒ ርግጸኛ ኣይኮንኩን ኣነ። ዋእ፣ እንታይ ርግጸኛ ኣይኮንኩን ትብልኒ ኣለኺ? ሄርሞን፣ እንታይ ክትብልኒ ዘለኺ? መን እዩ ሽሙ? ሽሙ ንገርኒ። ሄርሞን ከም ዝተዓመጸት ትኺል ኣይነገረቶን እምበር፣ ኩሉ ኩነታታ ከም ዝተዓመጸት ዝሕብር እዩ ነይሩ። ማዕረገይ፣ ንሱ ሽሙ ዶክተር ሻም እዩ ዝበሃል። ብኻራ ከኣ ሃሪመ እየ መጺአ። ከይመውት ጥራይ። እንታይ? ዶክተር ሻም? እወ ዶክተር ሻም። ማዕረግ ኣብራኹ ከጠልምዎ ተፈለጦ። ሓይሉ ብሓንሳብ ረሸሽ ኢልዎ። ኣብ ምድሪ ቤት ኩርሚ ኢሉ ኮፍ በለ። ሄርሞን ክትሓቕፎ ኢላ ናብኡ እንተቐረበት፣ ብኢዱ ደፊኡ ካብ ነብሱ ኣርሓቓ። የዕንቱ ናይ ተስፋ ምቑራጽ ንብዓት ኮረር ኣበላ። ክቡራት ሰማዕቲ፣ ዛንታ ሃይስኩል ሻድሻይ ክፋል ኣብዚ ተዛዚማ ኣላ። ኣብ ዝመጽእ ቀዳም መበል ሻውዓይ ክፋል ኣብ ሻድሻይ ምዕራፍ ሒዘልኩም ክመጽእ። ክሳብ ሽዑ ግን እስከ ግምታትና ንጽሓፍ። ዶክተር ሻም ብህይወት ይተርፍ ዶ ይኸውን? ማዕረግ ንሄርሞን እንታይ ክብላ? ሄርሞን ከ ዝቕጽል ህይወታ ከመይ ክኸውን? እዝን ካልእን ግምታትኩም ክትጽሕፉ ትኽእሉ ኢኹም። ቀዳም ናይ ምሸት የራኽበና። ክሳብ ሽዑ ግን ሰላምን ጥዕናን ንኹላትና ይግበረልና። ክቡራት ሰማዕቲ፣ ንእግሪ መንገደይ ነዚ ኣብ እስራኤል ዘጋጠመ ኣረሜናዊ ግፍዒ ብሓቂ ካብ ውሽጠይ ከም ዝኹንኖ በዚ ኣጋጣሚ ክዛረብ ደስ ይብለኒ። ሓደራኹም ኣሕዋት፣ ብኸምዚታት ፋሕፋሕ ኢልና ኣብ ጭካነን ኣብ ካልእ ሽግራትን ኣይንእቶ ክብለኩም ይፈቱ። ኣብ ዝመጽእ የራኽበና። እግዚኣብሔር ኣምላኽ ባዕሉ ሰላምን ጥዕናን የውርደልና። ከኣል የጆኺ ዓለም ኩኒ ዓለም፣ ዓለም ብዓባያ ንግስተ ነገስታት ኣብ ልባ ጸሓያ ዓለም ተበሉኺ ዓለም ብዓባያ ንግስቲ ጽባቐ።